መንግስት ጅቡቲ ኣብታ ሃገር በዘይ ሕጋዊ መንበር ፍቃድ ዝነብሩ ዘለዉ በሽሓት ዝቁፀሩ ኢትዮጵያውያን ዝርከብዎም ስደተኛታት ከሰጎግ ምዃኑ የፈራርሕ ኣብ ዘለዎሉ እዋን ኤምባሲ ኢትዮጵያ ኣብታ ሃገር ዜጋታት ሃገሮን ኣብ ሃገሮም ብወለንቶም ክምለሱ ጻውዒት ኣቕሪቡ ብርክት ዝበሉ ኢትዮጵያውያን ሓዊሱ በዘይ ሕጋዊ መንበር ፍቃድ ኣብታ ሃገር ዝነብሩ ወጻእተኛታት ዜጋታት ናብ ሃገሮም ክጥረዙ ካብ ሰበስልጣን ጅቡቲ ብተደጋጋሚ መጠንቀቕታ ኣብ ዝወሃበሉ ዘሎ እዋን እዩ ኤምባሲ ኢትዮጵያ ኣብ ጅቡቲ መንበር ፍቃድ ዘይብሎም ኢትዮጵያውያን ዜጋታት ብወለንቶም نما بقول هاجرهم إثيوبيا كملسو متنقطع أوتي زلا سبسلطان جيبوتي حقاوه منبر فقاد زي بولم وصاتنياتات زيغاتات كابت هاجرنا بهاجرهم بولنتهم كملسو كاب سلسته ميازيا كساب كلتا غنبوت كلتا شحن 25 عدل هيبوم زلو خوينم بدحري اغن غفا غيرم بغديتا نزي حقاويان سدتنياتات نبهاجرهم كم زملسيوم افليطم زلو اب جيبوتي زركب امباسي إثيوبيا دما بزحات إثيوبياوያን حويسو بزي منبر فقاد نزنبرو وصاتنياتات زيغاتات زملكت مس منستر وشطاو غداي جيبوتي دحر زغبره زته سعيبو جيبوتي كم زيم زامسلو القسبات كسبتي بغديتا ناي ملاس سغمت زوسدلو كلتا غنبوت عدل هيبا كم زلا كم زفلطاتن بدحر اغن بغديتا كتملس مخانا يو ارغاغيصو امباسي ኢትዮጵያ اب مغلصيو اب قربوان مس منغس جيبوتي زغبرنا زرب بزملكت نزيغاتاتنا خنفلط علنا يتقدم يمدب اوشط احد ورحي حقاو ورقات زيبلهم نهاغروم كملوس زبليو زيغاتاتنا فافي ولقاون حقاون قدايات نمفتح غزيه كهلوم دما ازي ناي غزيه غدب بوحدو نسلست اوارح كناوا حاتيتنا علنا يلو اتي امباسي بتوسخي غله كملوسو زغبوم زيغاتات بدهوتات كغطمم كم زخل كامنن كلو نابنت ورقاتهم زحرره تمهارو نبرت نمحدار غزيه زدليوم وننت تكالات زي تخفله دموز صبي سرحتنياتات كومون فتح زي رخبو ناي بيت فرد قدايات زلون ولقسبات كم ابنت طغيسيو نمنغس جيبوتي اتناي غزيه غدب نخناوا حاتيتو مهلاو زفلتا يخون بر كساب ملس زوهاب او وشط ورحي كل نغراتهم اساليطم بولنتهم ناب هاغرم كملسو نتناي منغس جيبوتي مغلص اختيليو علاو غير زلا كم زفلت اب جيبوتي بشحات زقصرو اب زتفلالي سراح زتوافرو ايثيوبياوያን كومدما بزي حقاو منغدي قيح بحر سغيرم بمنغدي يمن اب هاغرات وشمت عرب كاتو زدليو بركز بولو ايثيوبياوያን سدتنياتات كم زلو يفلط اب كينيا حدا ايرتراو ابو دهايم بمدفو سدرابيتو يناديو كم زلون زرأي دما حبريتا كهب صاوعيت بمقرب نمعكن زينا بي بي سي حبريتا هيبوم اتوم اتو تسفاي موبا زتبهالو ايرتراو ابو بعرب 18 ميازيا مالت عرب سقلت ابرسه كتما كينيا نيروبي دهايم طفيو كساب حجه حلواتم كم زي ترخب زليو سدرابيتهم زحبرو ابز تتقص علت اتو تسفاي ساعات شعات نغو ابيلو اب كبابي كليماني ناب زركب بيت كريستيان مدهاني عالم كم زخدون ابو كساب ساعات 5 دحر قطر كم صنحون تفريتو اتم 8 هز عدميوم ابو نيطعنان عينن صقمات زنبرم كوينو نغو مس بعلت بيتم يم نابتي بيت كريستيان كيدم انتخونه سرعته قداسه كساب ززازم كصنحو سلازدريو نويح ابو صنيحم اموداتا كوصن كلو بينهم نيرم دحرغن بتقند اف دغ زيكونس بدحرواي معصوصيم نابي كم زبلو كساب حجي زخونه اثر كم زي ترخبه بعلت بيتم يحبرا سدرابيت فتوتن اب نيروبي زنبرو قدسات ኤርትራውያንን ኣብ ዝተፈላልየ መደበራት ፖሊስን ሆስፒታልን ሓቲቶም ዛጊድ ደሃዮም ኣይተረኽበን ኣቶ ተስፋይ ሞባ ኣብ ኣስመራ ከባቢ ማይተመናይ ዝነብሩ ኮይኖም ኣብ ኣሜሪካ ናብ ዝነብሩ ደቆም ንምጋሽ መስርሕ ቪዛ ንምስላጥ ቅድሚ ኣስታት 5 ኣዋርሕ ኣቢሎም እዮም ናብ ኬንያ መጽዮም በማይ ዝቁፀሩ ኤርትራውያን ዕቑባ ንምሕታትን ከምኡውን ኣብ ካልኦት ሃገራት ንምጋሽ መስርሕ ቪዛ ንምክታልን ናብ ርእሰ ከተማ ኬንያ ናይሮቢ ከም ዝውሕዝ ይፍለጥ حدش بريزيدنت غيزيوم محدار كلل تግራይ ሌተናንት ጀነራል ታደሰ ወረደ ስርሑ ጀሚሮ ኣብ ዘለዎ ለእዋን ኣብ ትሕቲ ስርሑ ሓደሽ ተካቢነ መሪጾ ቁጽሪ ናይቶም መሪጾም ዘሎ ሓደሽ ተካቢነ ድማ ካብቲ ናይ ቀድሚ ሕጂ ኣብ ትሕቲ ጌታቸው ዝነበረ ብዝሒ ማለት 27 ናብ 21 ኣባላት እዩ ኣትሒቱ ወዘሎ በጀካ ዝውን ጀነራል ታደሰ ወረደ ኣብዚ ሓደሽ ካቢነ መሪጾ ኣብ ዘለዎ ለእዋን ቅድሚ ሕጂ በጌታቸው ረዳ ተወሲዱ ዝነበረ ውሳነታት በመስራዝ ነሰለስተ ላዕለዎት ወተሃደራውያን መራሕቲ حالتا تግራይ ናብ ስልጣኖም ዝመለስ ውሳነ ወሲድሎ ከም ዝከር ቅድሚ ጀነራል ታደሰ ወረደ ፕሬዝዳንት ግዚያው ምሕዳር ክልል ትግራይ ዝነበረ ሕጂ ኣማኻሪ ጉዳያት ምብራቅ ኣፍሪቃ ቀዳማይ ሚኒስትር አብይ አሕመድ ዘሎ ጌታቸው ረዳ ንጀነራላት ምግበይ ሃይለ ማዓሾ በየነ ዮሐንስ ወልደ ገርጊስን ካብ ስልጣኖም ኣሊዎም ዝነበረ ኮይኑ
ጀነራል ታደሰ ወረደ ግን ነቲ ካብ ስልጣኖም ዝኣለ ተወሲደ ዝነበረ ውሳነ ሰሪዝዎ በጀካዝውን ነቲ ብጌታቸው ረዳ ካብ ስልጣኑ ክእለ ተወሲኑ ዝነበረ ሓላፊ ቤት ጽሕፈት ሰላምን ጸጥታን ክልል ትግራይ ጀነራል ፍስሐ ኪዳኑ ናብ ስልጣኑ ከም ዝምለስ ገይሩ ዘሎ ኮይኑ በተወሳኺውን ዘይተጠቕሱ በርከት ዝበሉ ጌታቸው ረዳ ካብ ስልጣኖም ክእለ ውሳነ ወሲድሎም ዝነበረ ላዕለዎ ሰበስልጣን ናብ ስልጣኖም ከም ዝምለሱ ገይሩ ከም ዘሎ ተፈሊጡ ክሳብ ሕጂ ግን ጀነራል ታደሰ ወረደ ኣብ ሓድሽ ካቢነኡ ማለት ኣብቶም 21 ኣባላት ካቢነኡ መነመን እዩ መሪጽ ዘሎ ኣይተፈልጠን ኣሎ በጀካዝውን ጀነራል ታደሰ ወረደ ከም ምክትል ፕሬዝደንት ግዚያዊ ምሕዳር ክልል ትግራይ ኮይኑ ዘገልግል ሓደ ምክትል ፕሬዝደንት መሪጹ ምህላው ተፈሊጡ ቅድሚ ሕጂ ኣብ ትሕቲ ጌታቸው ረዳ ልዕሊ ሓደ ምክትል ፕሬዝደንት እዮም ነይሮም ኣብቲ ሽዑ እዋን ጀነራል ታደሰ ወረደ ከምኡ ድማ ጻድቃን ክልቲኦም ምክትላት ፕሬዝደንት ጌታቸው ረዳ ከም ዝነበሩ ይዝከር ሕጂ ግን ጀነራል ታደሰ ወረደ ምክትሉ ሓደ ከም ዝኸውን ይገይር ዘሎ ወላውን ብዕሊ ሽም ምክትሉ እንተዘይተገልጸ ዘሎ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ግን እቲ ምክትል ፕሬዝደንት ግዚያዊ ምሕዳር ክልል ትግራይ ኮይኑ ተመሪጽ ዘሎ ውልቀ ሰብ እቲ ምክትል ኣቦ ወንበር ሕወሓት ዝኾነ ኣማኑኤል ኣሰፋ ከም ዝኾነ ምንጭታታ ከም ዝሓብርዋ ገሊጻላ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ልዕሊ ካብ ወጻኢ ናብ ሃገሩ ዝኣቱ ንብረት ስፍሕ ዝበለ ፈዳይ ዝተባሃለሉ ቀረጽ ከም ሰልዐ ድሕሪ ምሕባሩ ሕጂ ይወጽእ ኣብ ዘሎ ጸብጻባት ኣብ ሃገራት ኣፍሪቃ በርከት ዝበለ ሃገራት ምስቲ ናብ ኣሜሪካ ንሰደድ ዝቕርብኦ መጠን ንብረት ኣረኣኢኻ ገሊአን እቲ ውሳነ ኣመናት ትሑት ብዝኾነ መልክዕ ከጸልወን ከም ዝኾነ ይግለጽ ዘሎ ኮይኑ ንገሊአን ግን ምስ መጠን እቲ ዘቕርብኦ ሰደድ እቲ ጽልዋ ልዑል ከም ዝኸውን ተገሊጹ ኣብዚ ሕጂ ወጽኢ ዘሎ ጸብጻብ ከዓ ካብ ሃገራት ሳብ ሰሃራን ኣፍሪቃ ኤርትራ ምስ መጠን እቲ ናብ ኣሜሪካ እትቕርቦ ሰደድ እቲ ታሪፍ ልዑል ጽልዋ መዝሕደረለን ሃገራት ተሰሪዓ ኣብ 5ይ ደረጃ ተቐሚጣላ ካብ ሃገራት ትሕተ ሰሃራ ኣፍሪቃ ትራምፕ ኣንቢርዎ ብዘሎ ታሪፍ ብልዑል እትጽሉ ሃገር ዴሞክራሲያዊት ሪፐብሊክ ኮንጎ ምዃና ዝተገልጸ ኮይኑ ንዴሞክራሲያዊት ሪፐብሊክ ኮንጎ ስዒባ ከዓ ካልአይቲ ሶማል ሳልሰይቲ ሳኦታመ ፕሪንሲፔ ራብዐይቲ ኒጀር ሓምሸይቲ ድማ ኤርትራ ተሰሪዓ ዘላ ኣብ ሃገራት ሳህለ ኣፍሪቃ እታ ብዝተሓተ መልክዕ ብናይ ትራምፕ ናይ ታሪፍ ውሳነታት እትጽሉ ሃገር ኢኳቶሪያል ጊኒያ ተባሂላ ዘላ ኣብዚ ንኣሜሪካ ኣብ ዝቕርብኦ ሰደድ ናይ ትራምፕ ውሳነ ክሳብ ክንደይ ጽልዋ كحدرلن እዩ ተባሂሉ ብተርታ ወጽኢ ኣብ ዘሎ ዝርዝር ሃገራት ኣፍሪቃ ኢትዮጵያ መበል 20 ደረጃ ክትሕዘን ከላ ሱዳን መበል 21 ደረጃ ጅቡቲ ከዓ መበል 16 ደረጃ ተቐሚጣ ዘላ ኤርትራ ኣብ ዞባውን ኣህጉራውን ንግዳውን ንጥፈታት ድሮ ተሳትፎ እኳ እንተሃለዋ ኣብ 2024 ኣብ መንጎ ኣሜሪካን ኤርትራን ዝነበረ ንግዲ ሮይ ለውጢ ከም ዝተረኣየ ይገልጽ ኣብ መንጎ ኤርትራን ኣሜሪካን በጠቕላላ ናይ 38.8 ሚልዮን ዶላር ልውጥ ንግዲ ክካየድ እንከሎ ካብዚ 37.5 ሚልዮን ዶላር ኣሜሪካ ናብ ኤርትራ ዝለኣኸተዮ ካብ ኤርትራ ናብ ኣሜሪካ ዝኣተወ ድማ 0.9 ሚልዮን ዶላር እዩ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም